ዘለና፣ ንመውት ዘለና፣ ኣብ ውግእ ዘለና ኢና ኖ። ሕጂ እቲ ሽግር እሶም እቶም ደገፍቲ ዝበሃሉ እንታይ ፀገም ኣለዎም? ከምዛ ዝበልኩኻ ገሊኦም ብፍቕሪ ኢሳያስ ስለ ዝሓመሙ ንዓይን ንዓኻን ከም ፀላእቲ ናይቲ ህዝቢ ገይሮም ከቐምጡና ደልዩ። ከም ፀላኢ ኢሳያስ ዘይገብሩና፣ ምስ ህዝቢ ይኮነን ሽግርና። ኣነ ምስ ህዝቢ ሽግር ሃልዩኒ ይፈልጥን እዩ። እቲ ህዝቢ እኮ ህዝበይ እኮ እዩ። ህዝቢ ኤርትራ እዩ ኖ። ንመን እየ? ንኤርትራዊት ክሳብ ዝኾንኩስ ነየናይ ህዝቢ እየ እሞ ክሓሊ? ብኸመይ እየ ንዕኡ ከቆናፅብ? ሓንቲ መዓልቲ ብዛዕባ ህዝቢ ሕማቕ ፅሒፍካ ዘይትፈልጥ፣ ኢልካ ዘይትፈልጥ ግን ገርመኒ እዩ። ሕጂ እቲ ኣብ ዝሃለኻ ሃሊኻ፣ ኣብታ ውድብካ ሃሊኻ፣ ኣብ ናቶም ሓሳብ ስለ ዘይኣተኻ ናይ ግድን ክፀርፉኻ ኣለዎም። ሕጂ ኣነ ንስኻን ለሚድናዮ እንዲና፣ ብፍላይ ክልቴና ናይ ገመል ቆርበት እንዲ ዘለና፣ ረጒድ እዩ ቆርበትና። ግን ነዞም ንኣሽቱ የጥፍእዎም ጥራይ ኣይኮኑን ዘለዉ፣ ይድህልዎም። ዋላ ካብ ሶሻል ሜድያ እኳ እዮም ከጥፍኡኻ ዝኽእሉ። ቀሊል እኳ ኣይኮነን ሜሮን ሓወይ። 1000 ኮመንት ፀርፊ ተተፃሒፉካ፣ እታ ክትገብር ክትመፅእ ናብ ካሜራ ገፅካ ከማን ኣይተቐልቀለን፣ ግደፎ ናብ ሶሻል ሜድያ። ካሜራ ሪኢኻስ ክትፈርሕ እውን ትኽእል ኢኻ። ሕጂ ዳውን ምግባር ንሰባት እዚ ሽግር ኣለዎም። ግድን ኣይኮንኩን ኣነ ብናትካ ሓሳብ ክሓስብ፣ እቲ ካሊእ ሰብ ከም ናተይ ክሓስብ፣ ሓሳብና ሒዝና ተተሰማሚዕና እያ ኤርትራ ሓርነታ ክትረክብ ንኽእል ንብል ኣለና። ኣነ ንስኻን ሰማዕቲ ኢና ኣለና ዳ እምበር። ላ፣ ላ፣ እንታይ ክገርመኪ መወዳእታ ይሰምዑና እዮም። እቲ ዝገርመኒ ንሱ እዩ። ብክልቲኡ ይፀልኡና ግን ከዓ ይሰምዑና። ሕጂ ኣነ ንኣብነት ፐርሰናሊ ሆነስትሊ ስፒኪንግ ማለት እዩ ሚሩ፣ I don't know 5 ዓመት ስለ ንፋለጥ ዝኾነ ሰብ ኣልዒለ ይፈልጥን ክሳብ ሕጂ ላይፍ ካብ ዝኣቱ። ዝኾነ ፍጡር፣ ዝኾነ ክሳብ ሕጂ ንዓ መዓት ምሽ ይፀርፉኒ ንኣብነት ንዓይ ፐርሰናሊ እንዳፀረፉኒ ግን ይሰምዑኒ ድማ። ሕጂ ሓደ ሓደ ግዜ እንታይ ይርኢ መሲልካ? ኦኬ፣ ምስ ገለ ሰባት ሲ፣ ገሊኦም ሰባት ተረዲእክ እንዶ ዘይምፍላጥ እዩ እምበር ናይ ብሓቂ ክፍኣት ኣይኮነን ናይ ገሊኦም። ሕጂ ይፀርፉና ግን ይሰምዑና፣ ካብ ኣሰርና ከዓ ኣይከዱን እዩ። ይሰምዑኻ፣ ይመፁ፣ ይካትዑኻ፣ ገለ ግን ይርእዩኻ። ግን ከፅድፉና ይደልዩ ማለት እዩ። ሕጂ ብፍላይ ኣነ ፐርሰናሊ ነቲ ሃገራዊ እየ ዝብል ኣተሓስባ ዘለዎ፣ ብዘየገድስ ዘለዎ ቦታ ኤርትራዊ ኣተሓስባ ኣለኒ ዝብል ዜጋ ናይዚ ሃገር እየ ቀንዲ ኣተኩረይሲ ሰብ ኣይተፅድፍ ገለ ዝብል፣ ምክንያቱ ናይ ሓባር ርድኢት ኣለና። እቲ ኣነ ሓደ ትግራይ ትዕወት ወይ ኣብ ትግራይ ክስታይ ዝገበረ ገለ መፂ ፀሪፍኒ ፀገም የብለይን። ምክንያቱ ፖለቲካ እዩ፣ ፈናዕናዕ ከብለኒ ይኽእል እዩ። ሃገራዊ እየ እንዳበለ ንዓይ ንዓኽን ተፀሪፍና ግን እንታይ ኮይኑ ማለት እዩ? ኣነ ክትርዳእኒ ይክእልኒ ኣየናይ ሃገራውነት እዩ ሒዝዎ ዘሎ። ሕጂ ጭብጢ ከይረኸበ እዩ ድማ ዝፅረፍ። ስለዚ ብፍላይ እቲ ሃገራዊ እየ ዝብል ማለት እዩ፣ ኤርትራዊ ኣተሓስባ ዘለዎ ምሳይን ምሳኽን ዘባእስ የብሉን። ኣነ ኣብኡ እየ ዘተኩር ኩሉ ግዜ። ምክንያቱ ደቀራርብ ናይ ሓባር ነገር ኣለና። ንሱ ከዓ እንታይ ኣብ ኤርትራ ኣብ ክብርታት ገለ ንኣምን ኢና። ብካልእ ወገን ኣብዚ ዘይኣምኑ ሰባት ኣለዉ። ምስኦም ከዓ ፀገም የብልና። ምስኦም ሕጂ ፖለቲካዊ ፍልልይ ኣለና፣ ንኸይድ ኣብቲ ጉዕዞ ማለት እዩ። ስለዚ thank you so much። ናይ መወዳእታ መዕፀዊ ግበርላ እሞ maybe ተለዉ ቁሩብ ኣድራሻ ዘለዎም ክንህብ እሞ ዕድል። ገጽ እንዳረኣኻ ምሽ? ኩላ ኤርትራ ሓወይ? ኣድረስዎ እንታይ ደኣ ዋላ እታ ቁፅሪ እታ ሴራ እንዳሓተትካ ገጾም ብዙሕ ሰብ ገጹ ኣይከፍትን እዩ፣ ዋላ ፌክ ኣካውንት ኣይኹንሲ፣ ግን ስእሉ ቪድዮ ክኸፍት ዘይደሊ ሰብ ኣሎ። ኤኒወይ፣ ጽቡቕ ነይሩ። ኩላትኩም ከዓ ጽቡቕ ኣምሲኹም ክትኾኑ ተስፋ ገብር። ፕላስ ንሰማማዕ በጃኹም። እዚ ጸርፊ ሰባት ዳውን ምግባር ገለ መለ ንግደፎ። ምክንያቱ ንሰብ ጸርፊ ወሲኽካሉ ንኢድካዮ ዋላ ሓንቲ ነገር እኳ ኣይውስኽን እዩ። እንተተሰማሚዕና ግን ኩላትናስ ጽባሕ ንግሆሲ ኣብታ ኤርትራ ብሓንሳብ ኢና ንነብር። ሶ ኩላትና ተኸባቢርና እቲ ዘሎ ሽግር ናይቲ ስርዓት ንፍትሓዮ፣ ኩላትና ብሓንሳብ ኮይንና ማለት እዩ። ሓደን ንሓደን ከይበልና። እቶም ደገፍቲ እውን ኮ ልዕሌና እኮ ነቲ ነገር ደልይዎ። እንተተሰኪፎም ድዮም እንተኻለ ግን ክሳብ ዝመፁ ምፅባያ። ኤኒወይ፣ ሜሪ ሓወይ ብሩኽ ምሸት ይግበረልካ ምስዞም ብፆትካ ኩላትኩም ከዓ ቴንክ ዩ። ቴንክ ዩ ፍሬያሚኖ ስለ ተሳትፎኺ። ቴንክ ዩ። ያላ በቃ። ቴንክ ዩ ሜሪ ሓወይ። እዋ ጥናሕ ብቐዳማይ ከዓ ኣይተባኣስናን እያ ጀምዓ። ተባኣስና። ውልቃዊ ጉዳይ እዩ ነይርና። እዋ ማስ ብዙሓት ሰባት ፅሒፎምለይ፣ ኣሕሪቕክዮ ኣለኹ ገለ ኢሎም። ብነቐፌታን ርእሰ ነቐፌታን ብናይ ደቂ ተጋደልቲ ኣገባብ ፈቲሕናዮ ጉዳይ። ብነቐፌታን ርእሰ ነቐፌታን ፈቲሕናዮ ባእሲ ይብልናን። ቻው ሜሪ፣ ቻው። ኩላትኩም ከዓ ቻው። ብሩኽ ምሸት ይግበረልኩም። ቻው፣ ቻው። ያላ ሓቢብቲ፣ ያላ ብውዕ ፀውያ። ኤሪትሪን ብነቐፌታን ርእሰ ነቐፌታን ወዲናዮ ኢና ጉዳይና። ኣጆኹም፣ ብናይ ተጋደልቲ ገባብ ወዲናዮ፣ ባእሲ የብልናን ኣይነበረናን እውን። ኦኬ፣ ክሰደልኩም ደሊኹም። ኮብራ ኣበይ ኣለኻ? ኮብራ ሎማዓንቲ ዕድል ክበካ በጃኻ ንዓ። ክብሮም ኣበይ ኣሎ ክንቦ ኢና። ድኸፍት ተኾይኑ እንታይ ድበሃል ማለት እዩ። ምስ ክብሮም ክንቦ። ምኽንያቱ ብቐዳማይ እውን ሃበኒ ኢሉ እንድዩ። ክብሮም ድበሃል ክህቦ እየ። ጽናሕ፣ መን ኢኻ? ኣበይ ኣለኻ ክብሮም? ክብሮም ኮብራ። ኣበይ ኣለኻ? ሄሎ። ሜሪ። ደሓን ዶ? ከመይ ኣምሲኻ? እግዚኣብሔር ይመስገን፣ ጥዕና ሃበልና። ግርም፣ ጥዕና ዳ ንኹላትና። ሰላም፣ ሰላም። ከዕብየካ እንደ ደለይሲ ከመይ ገይረ ከም ዘንእሸካ ግን ኣይፈልጥን እንዲ፣ ከምታ ዘለኻያ ምዃን ትሕሸኒ። ነይ፣ ሕጊ ተፈጥሮ ይፀይቕ፣ ሕጊ ተፈጥሮ በይዝገቐሰ ኢልካ ዕበይልኒ። በቃ ግርም በል፣ ከምዛ ዘለኻያ። ቴንክ ዩ። እንድሕር እታ ቪድዮ ፀሊእካያ፣ ሓንሳብ ስለ ዝኸፈትካያ ፀገም የብሉን፣ ክትዓፅዋ ትኽእል ኢኻ፣ እንድሕር ኮምፎርት ዘይትበካ ወይ ዳባይ። ኦኬ፣ ቴንክ ዩ። ሕራይ። ያ፣ ያ። ከምዚኣ ፅናሕ ፕሮግራማ። ከምዚኣ ቪድዮ እትው ኢልኩም ከፊትኩም ሰብ ምስ ረኣየኩም ትዓፅዋ ሰባት ፀገም የብለይን፣ ኣነ ከም ድሌትኩም ትዛረቡ ትኽእሉ ኢኹም። ዲያሞ ክብሮማ። ያ፣ ቴንክ ዩ ሜሪ። ብዙሕ ግዜ ያ ንራኸብ ገለ ፈቲነ ኣይተራኸብናን። ድሕሪ ክለብ ሃውስ ሓደ መዓልቲ ኣስታት ሰዓት ገለ ድኸውን ፅቡቕ ተለባሊብና ነርና። ግን ልዕሊ ዝኾነ ይኹን ምክብባር ዘለዎ ስለ ዝኾነ ኣዝዩ ደስ ዝብል እዩ። ብመርገፂ ኣይንሰማማዕና ሜሪ። ኤርትራዊ ኢልካ ስለ ትምጉት ኣዝዩ ደስ ዝብለኒ። ቻይናዊ ኢኻ፣ ባንግላዴሽ ኢኻ፣ ሞሮኮ ኢኻ ዝበለካ ኣካል እውን የለን። ኣብኡ ፅቡቕ መርገፂ ኣለካ እየ ክብለካ ዝደሊ ማለት እዩ። ካልእ ንሜሪ ሓፍትና እውን ያ ፅቡቕ መረዳእታ ኣለዋ። ከምቲ ዝበልካዮ ጓል ተጋዳሊት እያ፣ ኣቦኣ ዝኸሰረት። ሕጂ እውን እሳ ህይወታ ክትከስባ ድያ ክትከስራ እውን ኣብ ጉዕዞ ዘላ ማለት እዩ። ካልእ ሓንቲ ነጥቢ ኣላ፣ ምናልባት ኣብቲ ናትካ ሕቶ ክሳብ ንኣቱ፣ ትግራይ ትዕወት ብምንታይ ኣንግል ኢኻ ትሪኣ ዘለኻ? በየናይ ኩርናዕ ትሪኣ ኣለኻ? ናታ መረዳእታ ሃበኒ እሞ ደስ ዝበለካ ሕቶ ትሓተኒ ማለት እዩ።